ሰላም ሰላም ኩላትኩም ህፃናት ከመይ ቀኒኹም ደሓን ቀኒኹም ጽቡቕ ንውፋዓት ሎማዓንቲ ኸዓኒ ሓደ ካብቶም ክልተ እግሮም ፊደላት ናይ ትግርኛ ዝኾነ ሓደ ፊደል ሒዘልኩም መፅእ ኣለኹ ብዛዕባኡ ክንመሃርና እሺ ቅድሚ ናብቲ ፊደል ምእታውና ግን ኣብ ዝሓለፈ ትምህርትና እንታይ ከም ዝተምሃርና ክንገልጽና እንታይ ተምሃርና ነርና መን ኣሎ ድዝክሮም نوفعات ب بو بي با ب ب با س سو سي سا س س سو ش شو شي شا ش ش شو أبز حلفة تمرتنا بزوم سلسة فيدالات كلتا اقر زولوم فيدالات ناي تغرينيا تمهيرنا نيرنا حكي لو ما عند غاني كالي حدش فيدال كابتوم كلتا اقروم ناي تغرينيا فيدالات حيزالكم متسلخو الفيدال انتاي بحال زعبا انتاي كن مهارنا لو ما عند بزعبا ك نوفات ك كو كي كا ك ك كو ስለዚህ ሎማዓንቲ ትምህርትና ብዛዕባ ፊደል ከከውን ማለት እዩ እሺ ስለዚህ ጽኒልኩም ተኸታተሉኒ እሺ ዶ ኖፋዓት ተምሃሮ ከ ኩ ኪ ካ ኬ ክ ኮ ከ ኩ ኪ ካ ኬ ክ ኮ ኣብዛ ስእሊ እዚኣ እንታይ ትሪኡ ኣለኹም ኣብዛ ስእሊ ዘሎ እንስሳ እንታይ ይበሃል እዚ እንስሳ ዘቤት እዚ እንታይ ይበሃል መን ኣሎ ዝነግረኒ ጀኒ እዚ እንታይ ይበሃል ጎበዝ እንታይ ይበሃል ከልቢ ከመይ ጌርካ ከም ትጽሓፍ መን ኣሎ ዝነግረኒ ከልቢ ከመይ ጌርና ንጽሕፋ ሳምሪ ከመይ ጌርካ ትጽሓፍ ንፍዕቲ كلبي نوفعت أبزي أخن تاي ترايكم الله واو كتصبق أبزي تاي ترايكم الله زي أنت يا زاسل زيا ما أنا لازم نقرني أرسم تاي تبهال زيا نفعتي كتما كم يقدر كتصحف كتما هم يقدر كم تصحف ما نقرني بطرس اسكا كم يتصحف نوفو كتما نوفعات أبزا هان تاي ترايكم الله أبزا تاي رايكم الله زي ملكت قبل لكم زي أنا رياض لنا مش ملكت غير هذا الخزيا كيا زي غير بزيا إزي أنت تبال تاي لنا نسوا ما أنا لازم نقرني سمور تاي تبال نوفو تاي تبال كنفر كما يركا نصحف ما أنا لد فلتا كنفر كما يقرنا نصحفه ما أنا لازم نقرني سوليانا يا برافو كنفر نوفعات واو زي انتي تبهال زي قلال حقي دو زي انتي تبهال سيركل بتقرنيا انتي لنا نصوعه
تايت بحال بتقرنيا من نقرني هيرمون هيرو زي انت بحال كباب كباب نفتي كباب كم يقرنا نصفا كم يقرنا كبيب نصف زي كبيب ندي كم يقرنا نصفو ك بي ب كبيب ك بي ب كبيب نفتي هرميلا نفتي كو كي كا كي ك كو እዚኣ ኩላትኩም ትፈልጡها كده ቀላል ምሽ ጻውቱ እንዲኩም ከምዛ ተጻውትኩም ትፈልጡ ያ ሞንታይ ትበሃል እዚኣ ነፈ ጴጥሮስ ታይልና ንጽዋ ኩዕሶ ኩዕሶ እሺ ኩዕሶ ከመይ ገርና ንጽፋ ኩዕሶ ከመይ ጌርካ ከም ትጽሓፍ ዝነግረኒ መን ኣሎ ወይ ዝፈልጣ መን ኣሎ ዩኤል እሺ ከመይ ገርና ንጽፋ ብራቮ ኩዕሶ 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 ንፉዕ የላ ኣብዚኣ እንታይ ንርኢ ኣለና ኣብዚኣ ሓንቲ ንእሽቶ እንስሳ ንርኢ ኣለና ሓቂ ዶ እንታይ ኢልና ንፅዋዓ እዚኣ እንታይ ኢልና ንፅዋዓ ከባድ ድያ እሺ ድሓን እዚኣ እንታይ ኢልና ንፅዋዓ ኩርኩር ኩርኩር እንታይ ማለት እዩ ኩርኩር ማለት ውላድ ከልቢ ንእሽቶ ውላድ ናይ ከልቢ እንታይ ኢልና ንፅዋዓ ወይ እንታይ ኢልና ንፅውዖ ኩርኩር ኩርኩር እሺ ኩርኩር ከመይ ጌርካ ከም ትጽሓፍ መን ክነግረኒ ይኽእል መን ይነግረኒ ሶልያና ኩርኩር ከመይ ጌርካ ትጽሓፍ ተሪኒ እሺ ከመይ ጌርካ ትጽሓፍ ብጣዕሚ ንፍእቲ ኩርኩር ኩርኩር ንፍእቲ ሶሊ እዚኣ ትፈልጡዋን ሓቀይ ከምዚኣ ሪኢኹም ዶ ትፈልጡ ከምዚኣ በሊዕኹም ትፈልጡ መን ኣሎ ከምዚ ዝበልዕ ወይ ከዓ መን ኣሎ ከምዚ በሊዕ ዝፈልጥ ወላ ሓደ የለን ሓቂ ዶ እዚ ኣብ ዓድና ኣብ ኤርትራ ከምዚ ብዙሕ ሓላቢ ይርከብ ኣብ በረኻታት ናይ ኤርትራ እንድሕር ዳ ከይድካ ከምዚ ዓይነት ፍሩታታት ኣብ በረኻ ዝበቁል ወይ ድማ ዝፈርሎ እዚ እንታይ ኢልና ንፅውዖ ኩመል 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 ክፅሕፋ ዝኽእል መን ኣሎ መን ክፅሕፋ ይኽእል ኩመል ዝፅሕፋ መን ኣሎ እሺ ኣርሴማ ከመይ ጌርካ ትፅሓፍ ንፍእቲ ጎበዝ ኩመል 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 ንፍእቲ ኣርሱ ኣብዚ ኸ እንታይ ትሪኡ ኣለኹም ኣብ ስእሊ ይረኣየኩም ኣሎ ምሽ እዚ ስም ናይዚ መን ኣሎ ዝነግረኒ ስም ናይዚ እንታይ ይበሃል እንታይ ኢልና ንፅውዖ ኩስቱሞ ኩስቱሞ መን ኣሎ ድፅሕፈለይ መን ኣሎ ክፅሕፋ ዝኽእል ሄርሜላ ፅሕፊያ ትኽእሊ እሺ ከመይ ትፅሓፍ ዋው ንፍእቲ ንፍእቲ ኩስትሞ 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 ንፍእቲ ሄሩ ኣብዚኣ ኸ እንታይ ትሪኡ ኣለኹም እዚኣ ባንዴራ ናይ ኤርትራ ሓቂ ዶ እዚኣ ኸ እንታይ ትበሃል በምልእታ እንታይ ኢልና ንፅውዓ መን ነግረኒ ኣሚ እንታይ ትበሃል እዚኣ ንፉዕ ዓሚ እንታይ ኢልና ንፅውዓ ኩባያ ኩባያ ከመይ ጌርካ ትፅሓፍ መን ኣሎ ክፅሕፈለይ ዝኽእል
كصحفا زخيل الله دو كوبايا إلو تصحف من الله يوحنس برافو كم يتصحف كوبس كوبايا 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 نفعت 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 كي كا كي ك كو كو إزيان تيا إزيا أب قصر تمهركم دخم زيا وي عمدا دكان ها ريخم مالو تفلت خم زيا امتى نتكمل أبي ريخم مع ميزان نفعت انتي تبال كيلو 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 كم يجر كات صحف من الله تصحف لا يدخل كم يجر كهم تصحف كريان زغل من الله بيتروس إيشي نوفو كيلو كيلو برافو أبزيا انتي تري لهم أبزيا انتي تري لهم أبزيا انتي يقول له أبزيا ها تاي يقول له يمرعوا حكيرو بيت كريستيان أبزيا انتي تري لهم قلبت قلبت تاي يقول له من على نقرني تفلتوان ቃል ኪዳን ቃል ኪዳን ያስርሎ ቃል ኪዳን ቃል ኪዳን ቃል ኪዳን ኑፍዓት ኣብዚኣ እንታይ ትሪኡ ኣለኹም እዚአን እንታይ ይበሃላ እዚአን ها እንታይ ኢልና ንፅዋን መሓዙት ኣዕሩኽ يا نوفو يوحنس عركي ويكا محازا عركي نوفات اوي ابزخون تايترو لهم ابزي تاي رايكم ولا بسلي يا ጎበዝ እንታይ ይራኣየካ ኣሎ ኖፎ ዓሚ ትኪ ከመይ ጌርካ ትፅሓፍ ከመይ ጌርና ንፅሕፋ ትኪ ማን ይነግረኒ ስሙር እሺ ከመይ ጌርና ንፅሕፋ ብራቮ ትኪ ኖፎ ስሙር ካ ኬ ክ ኮ እዚኣ ከመን ይፈልጣ ኣብዛ ስእሊ ዘላ ስም ናይ እዚኣ መን ኣሎ ትነግረኒ ሳይክል ትዝውር ዶ ሳይክል መን ኣሎ ትዝውር ኦኬ ጴጥሮስ ሳይክል ትዝውር ምሽ ኖፎ እንታይ ትጥቀም ሳይክል ክትዝውር ከለኻ እንታይ ትጥቀም ብራቮ ካስኮ ከመይ ጌርና ንፅሕፋ መን ክነግረኒ ይኽእል ካስኮ ሰሊያና እሺ ሰሊ ከመይ ጌርና ንፅሕፋ ብራቮ ንፈቲ ካስኮ ኣምታይና ንገብራ ኣብ ርእስና ንገብራ ማለት እዩ እዚኣ ሳይክል ክንዝውር ከልና ኣብ ርእስና ጌርና መከላኸሊ ንጥቀመላ ንፋት ኦይ ኣብዚኣ እንታይ ትሪኡ ኣለኹም እዚኣ መን ኣሎ ትነግረኒ እዚ ትሪእዎ ኣለኹም እንታይ ይበሃል እዚ ኣይትፈልጥዎን ያ እዚ እንታይ ይበሃል መስለኩም ካርቦን ካርቦን ብራቮታት ካርቦን ኣብዚኣ እንታይ ትሪኡ ኣለኹም እዚኣ እንታይ ኢልና ንፅዋ ስም ናይ እዚኣ መን ኣሎ ትነግረኒ እዚኣ ዓይነት ክዳን ኮይና እንታይ ኢልና ንፅዋ
እንታይ ተባሂሉ ይፅዋዕ ከምዚ ዓይነት ክዳን መን ይነግረኒ ሰመረ እንታይ ትበሃል እዚኣ ንፉዕ ካቦት ካቦት ከመይ ጌርና ንፅሕፋ መን ኣሎ ዘርየኒ ካቦት ክፅሕፋ ዝኽእል መን ኣሎ ሳምሪ እሺ ሳምራዊት ከመይ ንፅሕፋ ብራቦ ንፍዕቲ ካቦት ንውፍዓት ክትነፍዑ ኣብዚኣ ኸ እንታይ ንርኢ ኣለና እዚኣ እንታይ ትበሃል ያ ጫማ ትገብሩ ዶ ጫማ ክትገብሩ ከለኹም እንታይ ትገብሩ ኣቐዲምኩም እንታይ ንለብስ ከምዚኣ ሓቂሮ እንታይ ኢልና ንፅዋዕ ንሳ እንታይ ትበሃል ንፉዕ ስሙር እንታይ ኢልና ንፅዋዕ ካልሲ ከመይ ጌርና ንፅሕፋ ካልሲ ብራቮ እዚኣ ኸ እንታይ ኢልና ንፅዋዕ እዚኣ እንታይ ስማ ስም ናይ እዚኣ ዝነግረኒ እዚኣ ሽጉርቲ ኮሚደረ ብምንታይ ጌርና ንኸርትፎ በዚ ጌርና ሓቂሮ ስጋ መምተሪ ሽጉርቲ መኸርተፊ ንጥቀመላ እዚኣ እንታይ ትበሃል ንፍዕቲ ሰሊ እንታይ ኢልና ንፅዋዕ ካራ ንፍዕቲ ከመይ ጌርካ ትፅሓፍ ካራ ከመይ ጌርና ንፅሕፋ ኣርሴማ ካራ ከመይ ጌርካ ትፅሓፍ ብራቮ ንፍዕቲ ካራ ኮ ክራር ከመይ ዝበለ እንታይ ክራር መን ኣሎ ዝነግረኒ ክራር ዝፈልጦ መን ኣሎ ክራር ዝሃርም ኣለና ዲ መን ይፈልጥ ክራር እንታይ ትመስል ንፉዕ ጴጥሮስ ክራር መፃወቲ ሙዚቃ ኮይና እንታይ ትመስል ከምዚኣ እዚኣ እንታይ ኢልና ንፅዋዓ ነዚኣ ትመስል ክራር እዚኣ ንምንታይ ንጥቀመላ መፃወቲ ሙዚቃ ኣብ ጎይላ ወይ ከዓኒ ኣብ ዝተፈላለዩ ኣውደ ዓመት እንታይ ንገብር በዛ ጌርና ንፃወት ንፉዓት ሄሩ እዚኣ እንታይ እያ እዚኣ ክንደይ እያ ክንደይ ኢልና ንፅዋዕ እዚኣ ክንደይ ትበሃል ብትግርኛ ንፍዕቲ ሄርሜላ ክልተ ከመይ ጌርና ንፅሕፋ ክልተ ከመይ ጌርካ ትፅሓፍ ከመይ ጌርና ንፅሕፋ ሲዱ ከመይ ጌርና ንፅሕፋ ብራቮ ክልተ ንፍዕቲ ሲዱ ንፍዕቲ ኦይ ክንደይ ፅቡቃታ እዚ እንታይ እዚ ዕፉን ኣብዚ ዕፉን ኣሎ ሓቂዶ ኣብ ሰማይ ከይረኣየኩም ደሎ እዚ ከዓኒ ደበና ኣሎ ኣብዚ ኸ እንታይ ኣሎ ማይ ይሃርም ኣብዚ ኸ ፅላል ሒዘ ሓቂዶ ስለዚ እዚ ኣብ ዓድና መዓስ እዩ ኣብ ግዜ እንታይ ከምዚ ንገብር 4 ወቕቲ ምሽ ኣለና ሓቂዶ ሓጋይ ቀውዒ ፅድያ ክረምቲ ዝበሃል ኣለና ሓቂዶ ስለዚ ኣበየናይ ወቕቲ ማይ ዝሃርመና ኣብ ክረምቲ ንፉዓት ክረምቲ ከመይ ትፅሓፍ ክረምቲ ብጣዕሚ ንፉዓት ሲዶና ኣብዚኣ እንታይ ትርኢ ኣለኺ እዚኣ እንታይ ኢልና ንፅዋዕ ብራቮ ንፍዕቲ እንታይ ኢልና ንፅዋዕ ክላስ ካልእ ኸ እንታይ ንበሃል እንታይ ኢልና ንፅዋዕ ካልእ ኸ ክፍሊ ንፍዕቲ ክፍሊ ከመይ ጌርና ንፅሕፋ ክፍሊ መን ክፅሕፋ ይኽእል ከሰመረ ከመይ ጌርካ ትፅሓፍ
نفو كفلي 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 كوبس كو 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 سيانتها كم زي عينت ريكم لتفلتو كم زي عينت استعشقت ها ريكم لتفلتو زين نبرت ما ساعدن تقوم الحكر انت تبهلي تسقع تايلاند تسقع سمنا يزي من على نجراني ممكن نجراني غل أبي أبيل أوكي تايتبال باكو باكو نفو كم يقدر كم تصحف نجراني كم يقدر كم تصحف باكو تفلتارو باكو هم يقدر كم تصحف برافو برافو نفو باكو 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 نوفو أبيل إذا خنت يدبال إذا خنت أنت اسمه نايزيا اسمه زنقرني سم نايزيا من الله نقرن زغل يل سم نايزيا أنت يدبال كوبس كبارو كبارو كم يقدر كم تصحف تفلتا سكان نقرني كم يقدر كتصحف كبارو كم يقدر ننصفه برافو برافو نفو ك برو كوبرو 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 نفو نفو يل እዚኣ ገዛኹም ኣላ ዶ ከምዚኣ ሪኢኹም ዶ ትፈልጡ ከምዚ ዓይነት ንምንታይ ንጥቀመላ ኣብ ግዜ ለይቲ እንታይ ንኽደን ከምዚ ዓይነት ንኽደን ምሽ ዶ ትኽደን እንዲኹም እንታይ ኢልና ንፅዋዓ እሞ ስም ናይዚኣ እንታይ ትበሃል እሞ መን ክነግረኒ ይኽእል ትነግረኒ እያ ላ እንታይ ትበሃል ንፉዕ ኮበርታ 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 ከመይ ንፀፋ እሺ ኣሚ ከመይ ጌርካ ትፅሓፍ ንገረኒ እወ ንፉዕ ኮበርታ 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 ንፉዓት ንፉዓት እሺ ንፉዓት ተምሃሮ ሕጂ ኸዓኒ ከምቲ ኩሉ ግዜ ኣብ መወዳእታ ንምሃሮ ሎማዓንቲ ከዓ እዚኣ ነዞም ከኩ ኣነ ከም ዝበልኩም ለ ደድሕረይ ከዓኒ ዘዝበልክዎ ትብሉ እሺ ንፉዓት ከ ኩ ኪ ካ ኬ ክ ኮ ከ ኩ ኪ ካ ኬ ክ ኮ ከ ኩ ኪ ካ ኬ ክ ኮ ከ ኩ ኪ ካ
ك ك ك كو كو واو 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 نفعات كلاتكم نفعات سلازي حجي خا انت هتقبريكم كم كل جزء تقبروا اليوم ابزاز نغركم دلهو زغول لبوتا كتمليكم مالتي ابز قصل كنرهب كلنا نزيوم حجي توهابهم عيو سرحكم صحفكمم تموت حراي نفعات ك داش كي داش كي كو داش كو داش كا داش ك ك كو داش كا داش ك داش ስለዚህ ነዞም ዘይተመልኡ ዘለዉ ፊደላት ባዕልኹም መሊእኹም ጽሕፍኩም ትመጹ እሺ ሓራደ ተምሃሮ ንፉዓት ስለዚ ስጋብ ኣብ ዝቕጽል ብኻልእ ፊደል ንራኸብ ሰላም ቅነ ሰሰናዩ ንዓኹም ቻው ቻው